ኣምባሳደር ሃገረ ኤርትራ ኣብ ሪፓብሊክ ፈረንሳ ኮይና ዝተመዘዘት ኣምባሳደር ሃና ስምኦን ናይ ስራሕ ወረቐታ ንፕሬዚደንት እታ ሃገር ፍራንስዋ ኦላንድ ኣረኪባ። ኣብ ቤተ መንግስቲ ኤሊዛ ኣብ ዝተኻየደ ስነ ስርዓት ኣምባሳደር ሃና ናይ ሰናይ መልእኽቲ ፕሬዚደንት ኢሳያስ ኣፈወርቂ ድሕሪ ምብጻሕ ኤርትራ ነቲ ፈረንሳ ኣብ ቀርኒ ኣፍሪቃ ዘለዋ ናይ ምርግጋእ ተራ ከም እትግንዘቦ ብምሕባር ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ኣብ ባይታ ተግባራዊ ንክኸውን ኣውሓስቲ ወገናት ኣብ ልዕሊ እታ ንትግባረ እቲ ብይን ዓንቂፋ ዘላ ኢትዮጵያ ጸቕጢ ከም ዘይገበራ ብምምልካት ኣህጉራዊ ሕጊ ንክኽበር ግቡእ ተርአን ክጻወታ ከም ዝግበአን ኣስሚራትሉ። ኣምባሳደር ሃና ስዒባ ኣብ ልዕሊ ኤርትራ ዝተበየነ እገዳ ዘይፍትሓውን ዘይሕጋውን ከም ዝኾነ ብምብራህ ኤርትራ ምስ ፈረንሳ ኣብ ረብሓዊ ረብሓ ዝተመርኮሰ ሽርክነታዊ ዝምድና ንምድንፋዕ ድልውቲ ምዃና ኣረጋጊጻ። ፕሬዚደንት ሪፓብሊክ ፈረንሳ ፍራንስዋ ኦላንድ ብወገኑ ሃገሩ ኣብ ቀርኒ ኣፍሪቃ ካብ ነዊሕ እዋን ጀሚራ ህላወ ከም ዘለዋ ኣብ ቀርኒ ኣፍሪቃን ሰላምን ምርግጋእን ንምስፋን ድማ እወታዊ ተራ ትጻወት ብምህላዋ ጠቒሱ ጉዳይ ኤርትራን ኢትዮጵያን ብሰላማውን ሕጋውን ኣገባብ ፍታሕ ንኽረክብ ድሌታ ምዃኑ ብምንጻር ንኣምባሳደር ሃና ስምኦን ጽቡቕ ናይ ስራሕ ግዜ ተመንዩ።